ካብ RTV፣ ወዲ ሃይለ። ኩርናዕ ኣጋጣሚ ካብ ደርፍታትና። ሰገናይ እትብል ደርፊ ኣብ ትካዘ ትጥሕል ንሰማዕቲ። ኣቤሎ ኣቤላ ሕቶይ መልሱ፣ ኣነ ክምለስ ዘይተመለሱ። ገጣሚኣ መን ኮን ይኸውን? የማነ ባርያ ባዕሉ ወይስ ኣሎ ካልእ ገጣሚ? ኣብ 40 ዓመት ዕድመይ ኣብ ነፋሪት ከለኹ እየ ገጢመያ ንሰገናይ። ሰላምኩም ይብዛሕ ደቂ ዓበይቲ፣ ስሙ ዝተመስገነ ይኹን ፈጣሪ። ሰላም ክትህልዉ ምንዮተይ እዩ። ኣነ እውን ብወገነይ ከምኡ ኣለኹ እናበልኩ፣ ክቡራት ሰዓብተይን ሰማዕተይን፣ ኣብዚ ኩርናዕ ኣጋጣሚ ካብ ደርፍታትና ሒዘዮ ዘለኹ መደብ ብናይ ሓባር ወይ ናይ ኩልና ርእይቶን ሓሳብን ስለ ዝዕንብብ፣ ብእኡ ጌርና እውን ደርፍታትና ከም ሓደ ፍጻመ ናይ ታሪኽና ስለ ዝውሰዱ፣ ዋላ ደኣ ብናይ ሓባር ዕዮ ይተዓየይ፣ መበቆላውያን ስራሕቱ ወይ ፈጠርቱ ናይቲ ስራሕ ምፍላጥ እውን ኣገዳሲ ኮይኑ ይስምዓኒ። ኣብ ናይ ሎሚ ካብ ደርፍታትና ዋንነታ ንምርግጋጽ ሓንቲ ደርፊ ሒዘ ጠበሽ ኢለ ኣለኹ። ከምዚ ኣብ ላዕሊ ዝጠቐስክዎ ብዛዕባ እታ ህብብትን ተዘካሪትን ብፍላይ ኣብ 20 ሰነ መዓልቲ ሰማእታት ዝኾነት ሰገናይ እትብል ናይቲ ጸሊም ኮኾብ ክኢላ መድረኽ ባህር የማነ ገብረሚካኤል ባርያ። ብዝበለጸ ሓጺር ታሪኽ ምስ ደርፍታቱ ናይ ባህር ስነ ጥበበኛ የማነ ገብረሚካኤል ኣብዛ ቻነል ይኮዋር TV ኣለኩም። ንምዝኽኻር ሰገናይ ቁሩብ እስከ ንስምዓያ እሞ። እዛ ደርፊ የማነ ባርያ ኣብ 1997 ዓመተ ምህረት ኣብ ዝኽሪ 20 ሰነ ኣብ ከተማ ከረን ኤርትራ ዘቕረባ፣ ኣብ ብዙሓት ተዓዘብትን ብፍላይ ድማ ብቴሌቪዥንን ሬድዮን ዝተኸታተልዋን ንብዓቶም ዘቑጸረትን ኣብ ዝኽሪ ዘጥሓለትን ኮይና፣ ብፍላይ እቲ ባህር የማነ ባርያ ዋሕዚ ክእለቱ ዘይጽንቀቕ ምዃኑ ዘመስከረሉ መዓልቲ ምንባራን፣ ብዓቢኡ ኸኣ ከም ናይ መጨረሻ ደርፉ ኣብዛ ምድሪ ዓለም ዝተመዝገበትሉ ኮይና፣ ንጽባቐ ዜማኣ ክኢላ ዜማ ሙዚቀኛ ሙኽታር ሳልሕ ከም ዝዓየያ ኣብ ሓደ ኣጋጣሚ ገሊጽዎ እዩ። ብዓቢኡ እውን ንሙዚቀኛ ሙክታር ሳልሕ ከም በኹሪ ስርሓት ዜምኡ እያ። የማነ ባርያ ብዛዕባ እዛ ደርፊ ሰገናይ እትብል ካብ ዝተደርፈትሉ ዳርጋ ልዕሊ ኣርባዕተ ወርሒ እዩ ብህይወት ኣብዚ ዓለም ነቢሩ። ዝኾነ ዝገለጾ ወይ ዝሃቦ ሓበሬታ እኳ ክሳብ ሕጂ እንተዘይተረኽበ፣ ገለ ገለ ዝረኸብክዎ ሓበሬታ ግን ስለ ዘሎ ምሳኹም ክቡራት ሰማዕቲ ከነጣልሎ። ከቕርቦ ደልየ ዘለኹ ግን ብዛዕባ እቲ መበቆላዊ ሓዳሚኣ ማለት ገጣሚኣ መን እዩ ዝብል እዩ። ቅድም እሞ ቃለ ምስክርነት ተፈታዊት ድምጻዊት ሄለን ጳውሎስ ካብ ዝበለቶ ንስማዕ። ምዃነይ ከምቲ ግጥሚ ናይ ሓዉ እዩ ባይዘወይ እታ ግጥሚ ገይርዋ። በቲ ሓደ ንሓዝን ናይ የማነ ባርያ እታ ደርፊ። እዋ። ሓዉ ንባባይ ጴጥሮስ ተኽሉ ይበሃል። ኣሃ፣ ጴጥሮስ ተኽሉ ዝበሃል እዩ ገጢምዋ? ገጢምዋ እዛ ናይ በቲ ሓደ ንሓዝን፣ በቲ ሓደ ንሕበን ዝበሎ። እሱ ሓወቦኺ እዩ? ሓወቦይ ጴጥሮስ ተኽሉ ማለት። እሳ ጥራይ ኣላቶ ግጥሚ? ዋላ ካልእ ግጥምታት ኣለዎ? ይህልዎ እዩ፣ ግን እዚኣ ግን እዚኣ ሓቂ እዩ። በቲ ሓደ ሰገናይ፣ ሰገናይ? እስከ በለለይ ንእሽተይ፣ ዝክርያ ዶ? ሃንደበት ኢለ። ሰገናይ ነዊሕ ቁመታ ገለ ትብል ምሻላ እሳ። እሳ ናይ ሓወቦኺ እያ? እወ፣ ሓወቦይ እዩ ገጢሙ። ሓቂ እዩ። ቴድሮስ ተኽሉ፣ ጳውሎስ ተኽሉ ኣሕዋት እዮም። ቴድሮስ ምንኣስ እዩ፣ ጳውሎስ ተኽሉ ካብ ምዕባዩ ክልቲኦም ተሰዊኦም እዮም። እሱ ናብ ናይ ጀብሃ ነይሩ፣ እዚ ተሃሪሙ ኣብ ካናዳ እዩ ዘሎ ሕጂ። ሕጂ እንታይ እዩ ክብለካ ደልየ? በቲ ሓደ ሓበን ይስምዓና። በቃ፣ እወ፣ በቲ ሓደ ኸዓ። ዘኽቲምና ስለ ዝዓበና፣ ብዴቦ ስለ ዝዓበና ብንእሽትኦም ስለ ዝተኾለፉና ኸዓ፣ በቲ ሓደ ኸዓ ከምዚ ክትጠቕሶ ዝጸንሐት ድምጻዊት ሄለን ጳውሎስ ሰሚዕናያ ኣለና። ዋላ ብድምጻ እውን ቁሩብ ኣስሚዓትና። ንዝያዳ ሓበሬታ ባዕሉ ገጣሚ እየ ዝበለ ካብ ዝጸሓፎ ኣብ መወዳእታ ከቕርበልኩም እየ እቲ ጽሑፍ። እዚ ዘቕረብክዎ ትሕዝቶ ናይ ድምጻዊት ሄለን ጳውሎስ ካብ ራሄና ቲቪ ኣብ ዝገበረቶ ቃለ መሕትት ኣብ 2019 ዓመተ ምህረት እዩ። ሰገናይ ደርፊ ኣምጺአያ ዘለኹ ኣብ ዝተፈላለየ ኣጋጣሚታት ዝበዝሓ ካብ ደርፍታትና መበቆላውያን ሰራሕቲ ስለ ዘይጥቀሱ ምስ ሓለፈ እውን ዘበርከትዎ ተራ ብኡ ገይሩ ስለ ዝሓልፍ እዩ እምበር እዛ ትሕዝቶ ንኽብሪ የማነ ባርያ ንምትንካፍ ዘይኮነ ኣብ ገለ ዘይተጸበናዮ ሓበሬታ ክርከብ ከሎ ምቕራቡ ማሕረ እዩ ብምባል እዩ። ብዝበለጸ ሙዚቀኛ ሙክታር ሳልሕ እዛ ትሕዝቶ እንተሰሚዕዋ ወይ እንተንቢብዋ ይገልጸልና ይኸውን። ሕጂ ግን እቲ መበቆላዊ ደራሲኣ መን ኮን ይኸውን ዝብል ሕቶ ንምምላስ እዛ ጽሕፍቲ ነንብባ። ክገልጽ ንሱ ኣብ 1996 ዓመተ ምህረት ኣብ ቶሮንቶ ከም ዘቕረባን ካብታ ግጥሚ ገለ ነግሕታት ከውስእ ከሎ ድማ ንመተዓቢቱ መምህር ዳዊትን መምህር ተወልደን የዕርኽቱ ዝተሰውኡ ብምዝካር ካብ ኣስመራ ክምለስ ከሎ ኣብ 40 ዓመት ዕድሚኡ ኣብ ነፋሪት ዝጸሓፋ ግጥሚ ምዃና ብዝበለጸ እታ ግጥሚ ምንባብ ይከኣል። ሽዑ ኣብ 1996 ዓመተ ምህረት ኣብ ካናዳ ምስ ባህር የማነ ባርያ ምስ ተራኸቡ እዛ ሰገናይን ጅግና ሰራዊትናን ዝብላ ግጥምታት ከም ዝለገሰሉ ይሕብር ደራሲ ጴጥሮስ ተኽሉ። ኣብዚ ሕጂ እዋን ኣብ መፋርቕ 60ታት ዕድመ ዝርከብ ኣብ ቶሮንቶ ካናዳ ነባሪ ዘሎ ኣቦና እዩ። ብዝያዳ ጴጥሮስ ተኽሉ ሓላይ ብዝብል ሳጓ እዩ ዝፍለጥ። እዛ ጽሕፍቲ ኣብ ገጽ መጽሓፍ ደሳለ በረኸት ተዘርጊሓ ዝነበረት እያ። በዚ መንገዲ ደራሲ ግጥሚ ሰገናይ ክንድምድም ንኽእል ዶ? ርእይቶ ንዓኹም ሰማዕቲ። ኣብ ካልእ መዓልቲ ደረስቲ ሕደማ ማለት ግጥሚ ኣባ ሻውል እትብል መምህር ኣልኣሚን ዓብደለጢፍ፣ ኣስላማይ ክስታናይ ናይ ኣቶ ብርሃን ሰጊድ፣ ገዛና መበኮል ፍጥረተይ ናይ ሳሚ ብርሃነ፣ ዓደይ ሸዊት ለምለም ናይ ኣቶ ብርሃን ሰጊድ የማነ ባርያ ደጊሙ ዘሐደሳን ገጠምተን ከቕርበልኩም እየ። ወደሓንኩም ብሩኽ ቅነ። ሳብስክራይብ፣ ላይክ፣ ሃናጽ ኮመንትን ኣይንረስዕ። ወዲ ሃይለ፣ ካርቱም ሱዳን። ኣርታዒ ናሆም መሓሪ።